سلام كمي تقول سلام كتلو بعلم التصفاي مساهم زلهو ميليتوتو كابتوتو تريدسي بدحري نفس وكف او تريدر زسكاخ زانتا زحاقوفه تراجيدي زغونه مصحف አሉ ኣብዚ መጽሓፍ እዚ ገለ ካብ ዘለዉ ማለት እዩ ኣውታት ትሬደራት ድሕሪ ሰቦም ዝደቀስሉ ቅድም ሰቦም ዝተስእሉ ፍርቅ ለይቲ ዝደቀስሉ ለይቲ ሰዓት 5 ሰዓት 4 ዝተስእሉ ወቅትታት ኣለው ምናልባት እውን ክኾነለ ኢሎም ካብ ሰባት ተለቂሖም ካብ መቅረበይ ዝብሉ ካብ ፈታዊ ዝብሉ ሰብ ገንዘብ ተለቂሖም ኣብ ብሮከር ኢትዮን ትሬድ ምስ ገበሩ ዝኸሰርሉ ዛንታ ኣሎ ምናልባት ሰባት ፋሚሊ ስድራ ቤት ንኸይርእይዎ ሻወር እንዳወሰድካ ትበኽየሉ ወቅትታት ኣብዚ መጽሓፍ እዚ ይርከብ ማለት እዩ ግን እዞም ዕውታት ንብሎም ዘለና ትሬደራት በዚ ትራጀዲ ዝኾነ ህይወት ተስፋ ኣይቆርጹን እዮም ምክንያቱ ተስፋ ምቁራጽ ከም ኣማራጺ ኣብ መጽሓፎም ኣይተጻሓፈን ተስፋ ምቁራጽ ኣብ ህይወቶም ከም ኣማራጺ ይኮን ስለዚ እንድሕር ደኣ ከምዚ ዓይነት ማይንድሰት ተልዮም ደቂ ሰባት ወይ ከዓ እዞም ናይ ዓወት መንፈስ ተጓናጸፉ ሰባት እዚኣቶም እንተ ብነፃ እንተ ብገንዘብ ናብዚ ትሬዲንግ ዓለም ዕድል ክወሃቦም ክኽእል ኣለዎ ኢለ ኣነኻ ፐርሰናሊ ኣምን ማለት እዩ እንድሕር ደኣ ተስፋ ምቁራጽ ከም ኣማራጺ ዘይትወስድዎ ትኾንኩም እምኳ ኣብ ህይወትኩም ካብዚ ዘለኹም ሕጂ ዝሓሸ ሰብ ክኸውን ይግባኣኒ እዩ ክኸውን እየ ከዓ ኢልኩም ተኣምኑ ሰባት ትኾንኩም እዚ ሜንተርሺፕ ንዓኹም እዩ ናይ ዓወት መንፈስ ተጓናጸፉ ሰባት ተስፋ ምቁራጽ ከም ኣማራጺ ኣብ ታሪክ ህይወቶም ዝተጻሓፈ ይኮነን ካብ ዘበለኒ ነገር ነዚ ሜንተርሺፕ ከዓ ዝተወሰነ ክፋሉ ነፃን ክገብሮ ኢንስፓየር ዝገበሩ ካብ ዘባራትዑን ሰባት ኣብ መንጎኹም ኣማን ዝበሃል ሓውና ናይ ሳምቡእ ካንሰር እንዳተቃለሰ ህይወት ንምቅያር ብዛዕባ ትሬዲንግ ዘጽንዕ ዘሎ ሰብ ኣሎ ማለት እዩ በዚ ኣጋጣሚ እግዚአብሔር መሓርካ ክብሎ ይደሊ ብተወሳኺ ንስኻትኩም እውን ተስፋ ክትቆርጹ ከም ዘይብልኩም ዕውታት ሰባት ተስፋ ምቁራጽ ከም ኣማራጺ ከም ዘይወስድዎ ከዘኻኽረኩም ፈቱ እዚ ሎሚ ንመሃሮ ዘለና ትምህርቲ ንዓኻትኩም ከም እግሪ መትከሊ ብዛዕባ ትሬዲንግ ከዓ ዓሚቕኩም ንኸተጽንዑን ንኽትመሃሩን ክሓግዘኩም ይኽእል እዩ ብተወሳኺ ከዓ እንድሕር ደኣ ካብ ፍኒስራ ወፂና ካብ ብሞስኮት ምርኣይ ወፂና ብማዓጾ ኣቲና ናብ ዝናትካ ሜንተርሺፕ ጆይን ክንገብር ኢና እንድሕር ደኣ ተልኩም ከዓ ክትገብሩ ትኽእሉ ኢኹም ኣብዚ ናይ ፔይድ ዝኾነ ወይ ከዓ ብክፍሊት ንመሃሮ ሜንተርሺፕ ጆይን ክትገብሩ ትኽእሉ ኢኹም ክልተ ዓይነት ሜንተርሺፕ እዩ ዘለኒ እቲ ሓደ ስታንዳርድ ሜንተርሺፕ ይበሃል እቲ ሓደ ከዓ ቪአይፒ ሜንተርሺፕ ይበሃል ስታንዳርድ ሜንተርሺፕ እቲ ብዋጋ መጠን ክትሪኦ ከለካ ዳሓሸ ናይ 6 ወርሒ ኮርስ ወይ ከዓ ስልጠና ወይ ሜንተርሺፕ ኢልኩም ክትፅውዕዎ ትኽእሉ ኢኹም ብቕልል ዝበለ ማለት እዩ ንህቦ ስልጠና እዩ እቲ ቪአይፒ ዝበሃል ከዓ ንሓደ ዓመት ዝኸይድ ናይ ትሬዲንግ ስልጠና እዩ ማለት እዩ ሓደ መሪጽኩም ትምህርቲ ክትመሃሩ ትኽእሉ ኢኹም ሙሉእ ሓበሬታ ኣብ ታሕቲ ኣብ ሊንክ ገድፈልኩም እየ ኣብ ቴሌግራም ግሩፕ ክትረኽብዎ ትኽእሉ ኢኹም ብተወሳኺ ሓደ ክሓልፈኩም ዘይብሉ ነጥቢ እንታይ ኣሎ እዚ ቪድዮ ሎማዓንቲ ትርእይዎ ዘለኹም ኣበይ ናይ ክፋል ብዘይ ቀድስ ማለት እዩ ነዚ ቪድዮ እዚ ኣመልኪቱ ፒዲኤፍ ክሰደልኩም ተኾይነ ጽሑፍ ክሰደልኩም ተኾይነ ዕዮ ገዛ ክሰደልኩም ተኾይነ ምናልባት ኣብ ዩቲብ ትርእይዎ ስለ ዘለኹም ማለት እዩ ካብዚ ዩቲብ ናብዚ ኣብ ላዕሊ ትርእይዎ ዘለኹም ቴሌግራም ግሩፕ ኣትኹም ጆይን ብምግባር እቲ ዕዮ ገዛን እቲ ፒዲኤፍን ክትረኽብዎ ትኽእሉ ኢኹም ስለዚ እዚ ቪድዮ እዚ እንድሕር ትርእይዎ ዘለኹም ምርኣይ ጥራይ እኹል ኣይኮነን ዝወሃበኩም ዕዮ ገዛ ኣብዚ ቴሌግራም ግሩፕ ኣሎ ዝወሃበኩም ፒዲኤፍ ተወሳኺ ሓበሬታ ኣብዚ ቴሌግራም ግሩፕ ኣሎ ማለት እዩ ስለዚ ኣብኡ ከዓ ጆይን ተዘይገርኩም እዚ ትምህርቲ ብዝግባእ ትከታተሉ የለኹም ማለት እዩ እዚ ኣነ ዝምህረኩም ትምህርቲ ፋይናንሻል ኣድቫይስ ኣይኮነን ንትምህርቲ ምክንያት እንድሕር ዳ ትሬድ ክትገብሩ ተኾንኩም ኣብ ሓቀኛ ገንዘብ ትሬድ ክትገብሩ ተኾንኩም ናይ ባዕልኩም ሪሰርች ክሰርሑ ኣለኩም ናይ ባዕልኩም መጽናዕቲ ክሰርሑ ትኽእሉ ኣለኩም ማለት እዩ ናብቲ ትምህርቲ ክሓልፈኩም እየ ሰናይ ዕድል ይቐኒለይ ሰላም ከመይ ትኾኑ ሰላም ክትሉ ተስፋ ኣለኒ ከምቲ ልሙድ ኣብ ከባቢኹም ማይ ቅርብርብ ኣቢሉ ኢኹም እቶም ሻሂ ቡን ትብሉ እውን ሻሂ ቡን እናሰተኹም ማለት እዩ ነዚ ቪድዮ ሪላክስ ኮንኩም ተኸታተልኩምዎ ተመራፂ እዩ ICT for beginners in ትግርኛ መሰረታዊ ትምህርቲ ናይ ICT ዝሓዘሉ ተኸታተልቲ ቪድዮታት ኢና ክንርኢ ማለት እዩ ሶ ኣብዚ ሓለፈ ከምቲ ዝዝክርዎ ቅድሚ ናብ ICT ኮርስ ወይ ከዓ ናብቲ ናይ ICT ኮርስ ኣዳሊልኩም ዘለኹ ምእታውና መሰረታውን ኣድለይቲ ዝኾኑ ነገራት ኢና ንርኢ ነርና ማለት እዩ ከም ውፅኢቱ ከዓ ከም በዓል ሳፖርት ኤንድ ሬዚስታንስ ማርኬት ከመይ ገይሩ ይንቀሳቐስ ገለ ዝብል ከም ጀንበርቲ ክትፈልጥዎ ዘለኩም ቢግ ፒክቸር ብዝበሃል መልክዕ ማለት እዩ ወይ ሓደ ዓብ ምስሊ ብዝበሃል መልክዕ ሒዝኩም ናብ ዞም ተኣትው ኢና ንመሃር ነርና ማለት እዩ ሎሚ ከዓ ናይ መጀመርያ ቪድዮና ከም ትርእይዎ ዘለኹም ክፋል ሓደ ይብላ ኣሎ ኣብዚ ናይ ICT ኮንሰፕትስ ወይ ከዓ ብዛዕባ ናይ ICT ናይ ማይክል
ناي مايكل تنسى حسابات دارانا نحن ماهر مالتيو سو لو ما عندي كفال حدا جبرينا عبزي كفال زخاء بزعبا جنرال زغول ناي اي سي تي مئتو لكنو مارينا ماركت كميلو ايو باي سي تي كونسبتس كنري قلنا كميلو ماركتينج اسا قصدي كنرينا مالتيو نابت تحس تقبلو كمي سو مجمريا ابزي صحفناتنا خنتري وزلهم تايبلالو who is the market maker who is the market maker هجي بدحريزي ماركت نبلو زلنا بدحريزي فوركس ماركت نبلو زلنا كوينوم نتي واغا زبو نماركت العالم تحتن ابي بسحو كابيك ملس كم زلو بدحريت كوينوم نزي ماركت ميك زغبرو ويكا زغبروون كغبروون المساي تثبيت زغبرلو من يوم كلنا حاجي ابزي نتو صحيفلكم علىكم تريو زلو نابنت ገንዘብ መጀመሪያ ከሆጀ ዘለና ነጥብ ማለት እዩ ገንዘብ ሚታዊት ኣብ ትሕቲ ቁፅር ሴንትራል ባንክ እዩ ንብላለና ማለት እዩ ሕጂ ናይ ሓንቲ ሃገር ባጤራ ኣብ ትሕቲ ሴንትራል ባንክ ናይቲ ሃገር እዩ ሴንትራል ባንክ ማለት ማእከላይ ባንኪ ወይ ከዓ ናይቲ ሃገር ገንዘብ ፕሪንት ዝገብር ብመልክዕ ሃፍቲ ናይቲ ሃገር ባጤራ ናይቲ ሃገር ዝቋፀር ማለት እዩ ባንኪ ባፍሻ ሴንትራል ባንኪ ማለት እዩ ሶ እንድሕር ዳ ሚታዊት ንባጤራ ናይ ሓንቲ ሃገር ገንዘብ ናይ ሓንቲ ሃገር ዝቋፅርዎ ሴንትራል ባንክ ተቆይኖም ሴንትራል ባንክ እዮም ንማርኬት ክገብርዎ ዝኽእሉ ቶም ማርኬት ሜከር ንብሎም ዘለና ማለት እዩ ሴንትራል ባንክ እዮም ማለት ናይ ሓንቲ ሃገር ሴንትራል ባንክ እዮም ማርኬት ሜከር ንብሎም ዘለና ማለት እዩ ብሓፈሻ ናይ ሓንቲ ሃገር ጥራይ ዘይኮነ እቶም ኣብ ዝሓለፈ ተዝክሩ ተኾንኩም 10 ዝኾኑ ዓበይቲ ሴንትራል ባንክስ ናይ ዓለምና ኣለዉ እዞም 10 ሴንትራል ባንክስ እዮም ነዚ ማርኬት ብሓፈሻ ዘንቀሳቅስዎ ካልእ አንኢንፎርምድ ሪቴል ትሬደራት እዮም ኢልና ነርና ማለት እዩ ኦኬ ስለዚ ስራሕ ናይ ሴንትራል ባንኪ ገንዘብ ምፍራይ ይብለና ካልኣይ ነጥብናኻ ስራሕ ናይ ሴንትራል ባንኪ ገንዘብ ምፍራይ ገንዘብ ፕሪንት ምግባር ካልእ እንታይ ማለት እዩ ብኻልእ ኣዘራርባ ሴንትራል ባንኪ ገንዘብ ፕሪንት ይገብሩ ወይ ገንዘብ የፍሪሞ ፍርያት እንዳራሊካ እንታይ ክትገብር ፍርያት ናትካ ትገዝኦ ዲኻ ነው ኣይትገዝኦ ዲኻ እንታይ ክትገብሩ ፍርያት ናትካ ሴል ኢኻ ትገብሮ ትሸጦ ኢኻ ማለት እዩ ንመን ኢኻ ትሸጦ ንዝደልይዎ ሰባት ወይ ንዝደልይዎ ኣካላት ኢኻ ትሸጠሎም ማለት እዩ ስለዚ ሴንትራል ባንኪ ናቱ ስራሕ እንታይ እዩ ገንዘብ ፕሪንት ምግባር ወይ ከዓ ምፍራይ እዩ ኦኬ እዚኣ ነጥብ እዚኣ ከዓ ሕዝዋ ኢኹም ማለት ትጠቕመና እያ ካልእ ሴንትራል ባንክ ንናይ ገንዘብ ባንክ ዝቆፃፀረሉ መንገድታት ክልተ እዮም ንብላለን ሕጂ ሴንትራል ባንኪ 100% ገንዘብ ናይ ሓንቲ ሃገር ከም ዝቆፃፀሩ ወይ ባጤራ ናይ ሓንቲ ሃገር ከም ዝቆፃፀሩ ሪና ኣለና ብናይ መልክዕ እዮም ዝቆፃፀርዎ ከዓ ንሪኢና ማለት እዩ ብናይ መልክዕ ክቆፃፀርዎ ይኽእሉ ከም ጀንበርቲ ንዓኻትኩም ብዝምጥና ንዛረብ ዘለና ሕጂ ሞር ዲፕሊ ኣትኹም ተፅንዑ ዝነበርኩም ሰባት ክትህሉ ትኽእሉ ኢኹም ገና ሕጂ ትጅምሩ ዘለኹም ሰባት ክትህሉ ትኽእሉ እዮም ኣብዚ ትምህርቲ ኮይኑ ግን ከም ጀንበርቲ ኢና ንርኢ ዘለና ፎር ቢግነርስ ሌቨል 1 እዚ ማለት እዩ ሶ ዳትስ ዋይ ነገራት ኣቕልል ቢልና ኢና ንርኢ ሴንትራል ባንክ ንገንዘብ ብክልተ መንገዲ እዩ ዝቆፃፀሮ ማንዋሊ ሓደ ኣለና ኣውቶማቲካሊ ኣለና ማንዋሊ እንታይ ማለት እዩ ማንዋሊ ክንብል ከለና ብኢንተረስት ሬት ድዩ ብሪዘርቭ ሪኳየርመንት ድዩ ብጂኦፖለቲካሊ ድዩ ፕሮፓጋንዳ ብምውፃእ ድዩ ብዝተፈላለዩ መንገዲ ነቲ ገንዘብ ናይ ሓንቲ ሃገር ወይ ባጤራ ናይ ሓንቲ ሃገር ዋግኡ ሓልዩ ናይ ምግዛእ መጠኑ ወይ ከዓ ዓቕሙ ሓልዩ ንክንቀሳቐስ ቫልዩ ንክህልዎ ማለት እዩ ዋጋ ንክህልዎ ዝገብር በዚ ዓይነት ብማንዋሊ ክገብር ይኽእል እዩ ንኣብነት ማንዋሊ ሓደ ነገር ንውሰድ ኢንተረስት ዝበሃሉ ወለድ ማለት እዩ ኢንተረስት ሬት ሓፍ ብምባል ትሕት ብምባል ኢንፍሌሽን ዝተፈላለዩ ናይ ገንዘብ ውድቀት ይከላኸሉ እዮም ሴንትራል ባንክ ማለት እዩ ሕጂ ኣብነት ገለ ዝብል ግዜ ምታን ከይወስደልና ብሓፈሻ ግን ሴንትራል ባንክ ብክልተ መንገዲ እዮም ዝቆፃፀርዎ ማንዋሊ ተልና ኢንተረስት ሬት ኣለና ከም በዓል ሪዘርቭ ሪኳየርመንት ዝብል ኣሎ ኣብ ዩቲብ ዲኦም ገለ ኣትኹም ሰርች ክትገብርዎ ትኽእሉ ኢኹም ሞር ኢንፎርሜሽን ትፈልጥኹም ተዘይኮይኑ ከዓ ኣብ ናይ ላይፍ ትምህርትና ከዓ ኣዕሚቑና ክንመሃሩ ኢና ማለት እዩ ወይ ከዓ ትሓትሉ ትኽእሉ እዮም ተዘይተረዲእኩም ወይ ኣብ ካልእ ኢንተርነት ትረኽብዎ ዘይክኢልኩም ካልእ ብምንታይ መልክዕ ክቆፃፀርዎ ይኽእሉ ኣውቶማቲካሊ ባይ ኢንተርባንክ ኣልጎ እውን ክቆፃፀርዎ ይኽእሉ እዮም
حجي دارجا أبز حجي وان مالتي بحفشة بزيا automatically by interbank algo زبزلا أبز حجي وان زقوا هزرو نحنا خا مقنا نمهارو أب ICT مالت بزعبازي automatically by interbank algo زبزلا ويك algorithm إنا عميقنا نمهار مالتي so نبزي أحمد سينا انتهي مالتي interbank مجمريا انتهي مالتي هنرينا so تحريها عنك تصيلنا نب كتصالي فايل تعرفوكم so أبزي كم تري وزلهم the interbank price delivery algorithm لنا له هجي مجمريا جن interbank انتهي إيو كنزار بينا مالتي so interbank أبزي سئل كم تري وزلهم مالتي interbank نبلو زلنا هجي أبزي سئل تملكته أبزي فيدرال ريزيرف نه أمريكا سنتر بانك علينا European سنتر بانك علينا نه يوروب مالتي بانك أوف إنجلاند ويكان يكو سنترال بانك علينا نبل أبنتي كال بانك أوف جابان علينا بانك أوف أستراليا علينا زيهم كم أبنتي أمس يندل لهم بر مستسئل خالد لين بر عشرة زغون يوم درجة عبيتي بانك تا سنترال بانك زلو نايكالوت هاجر سنترال بانكون ناتهم ገንዘብ አፎሬክስ ምስ USDT ምስተፈላለ ፔር ሳብዛሃሎ ሴንትራል ባንክ ንፎሬክስ ማርኬት ጸሎት እዩ ማለት እዩ ሕጂ እዞም ኣብዚ ዘለው ሴንትራል ባንክ ናይ ሴንትራል ባንክ ስራሕ እንታይ ኢልና ኢልና ገንዘብ ምፍራይ እዩ ገንዘብ ምፍራይ እንድሕር ዳእቲ ኮይኑ እንታይ ክገብሩ ዘለው ሴሌም ክገብሩ ዘለው ስለዚ ሴንትራል ባንክ አለና እዚ ኣብነት እዚ ናይ ፌድ ማለት እዩ እንድሕር ዳ ነዚ ናይ European Central Bank እንድሕር ዳ ሸጠሉ ተኮይኑ በናይ መልክዕ እዮም ዋጋ ክሳሙ ነው እንደዚ ገበረለይ ነው እንደዚ ይخدلይ እንደዚ ይገበረለይ እንደዚ ኮም ዘለው ሁሉ ተኮይኑ ኣብ ፎሬክስ ማርኬት እንድሕር ዳ ተሪክ ሞት ማርኬት ኣብ ሰከንድታት ከይተረፈ ማርኬት ዝንቀሳቀስ ማለት እዩ ስለዚ ከም ደቂ ሰባት ኮይና ንሪኦ ዘለና በናይ መልክዕ ኢሞ በናይ መልክዕ ይሰብ ኣብ ውሽጢ ሰከንድታት ኣብ ውሽጢ ደቂቃ ዋጋ ክሳሙ ዝኽእሉ ስለዚ እንታይ ይድልዩ ማለት አልጎሪዝም ይخدلዩ ማለት እዩ so እንታይ ይባሃል አይነት ኔትወርክ ፈጢሮ ማለት እዩ ኣብዚያ ማእከል ዘና ከምትሪዋ ዘለኹም ኢንተርባንክ አልጎሪዝም ፈጢሮ ማለት እዩ እንታይ እዩ እዚ አልጎሪዝም እዚ ካብ ናይ ደቂ ሰባት ኣእምሮ ነፃ ኮይኑ በዓሉ ብምሕሳብ ናበይ ካበይ ክኸይድ ከም ዘለዎ ወይ ከዓ ክንደይ ንመን ክሸጠሉ ከም ዘለዎ ዋጋ ከውፅእ ይኽእል ማለት እዩ ስለዚ እዚ ኢንተርባንክ ንብሎ ዘለና ኣብዚኣ ፅሕፈት እውን ገረያ ኣለኹ ኣብዚኣ እዚ ኢንተርባንክ ንብሎ ዘለና ሴንትራል ባንክ ነንሕሊኦም ገንዘብ ክሻያጡ ዝጥቀሙሉ ማርኬት ኔትወርክ ማለት እዩ ሴንትራል ባንክ ምስካል ሴንትራል ባንክ ትሬድ ክገብሩ ከለው ወይ ገንዘብ ክሻያጡ ከለው ዝጥቀሙሉ ሲስተም ወይ ከዓ ኔትወርክ ይላል ኦኬ ሕጂና ኣብዛር እስትና ክንምለስ ኢና the interbank price delivery algorithm ንብላለን መጀመሪያ አልጎሪዝም እንታይ ማለት እዩ አልጎሪዝም ማለት بقليل زبالة تقدرني هنقول صغلنا بملكة ناي programming مالتيو نحن كمبيوتر ممرحتات تبع مو نتي ممرحتات تغطيلا نسا على تريد نتي دلي خايز ولا خانجر سولف كتير بالكاتخل وكانت تسجم سولف كتير بالكاتخل نعملت بقليل زبالة خليكم أبز عملت نغير نعملت زي آلاتنا أنتوا يعزل اللغة داسيلي መንገድ ያ ንበል ጂዛ መንገድ እዚኣ መስኢና መጀመሪያ ትኽልካ ኺድልና ንኮምፒውተር መምርሕ ንባልና ማለት እዩ ድሕሪኡ ኣብዛ ኾና እዚኣ ሓደ ግዜ ህጠዊ ድሕሪኡ ትኽልክ ኺዲ ኣብዛ ኾና እዚኣ ክልተ ግዜ ህጠዊ ድሕሪኻ ትኽልክ ኺዲ ኣብዚኣ ሰለስተ ግዜ ህጠዊኺ ጠውበሊና ያለና ኣብነት እዩ ሕጂ ከም ናይ ደቂ ሰባት ኣተሓስባ يرور كقاتم خالي جيجا كقاتم خالي مخا مسكوتر ستحاجة مسناتين ستحاجة كسب أبزك حجوان بحنقول لك سوات بس إحنا جلنا ناي مذكرته أولنا تحطيه كان أي كم كمبيوتر أيقونا كم كمبيوتر استوعبنا نجر ويستنجر الناس نجر سيفنا مقبار عقمنا تحط كمبيوتر مالك ولا بتي ناي intelligence أبتنا بلحنا نسعرته هنا مالك so
እዚ ኣልጎሪዝም ሕጂ መምርሒ ኢኻ ትቦም መምርሒ ትቦም ሞ ነቲ ደሊኻዮ ዘለኻ ክፍታሕ ደሊኻዮ ዘለኻ ፀገም ከዓ ባዕሉ ሶልቭ ገብረልካ ማለት እዩ ስለዚ እዞም ሴንትራል ባንክ እንታይኦም ገይሮም ማርኬት ካብ ደቂ ሰባት ካብ ናይ ደቂ ሰባት ሓገዝ ወፃኢ ባዕሉ ዋጋ ከውፅእን ባዕሉ ከዓ ኣውቶማቲካሊ ነቲ ማርኬት ራን ከም ዝገብሮ ዝፈጠርዎ ኔትወርክ እዩ ማለት እዩ ኦኬ ኣብዚ ንሕራ ተመፂና ስለዚ ኦኬ ኣብዚ ተመፂና ካኣት ያለና 90% of price delivery done by electronics not caution market ሕጂ ንምፃእ እንድሕር ታሪክ ናይ ፎሬክስ ተሊኩም ፎሬክስ ብሓፈሻ እዚ ናይ ፋይናንሻል ማርኬት ቅድሚ ሕጂ ብቴሌፎን እዩ ንኣብነት ኣብ ስቶክ ተመፂና ከምዚ ዝኣመሰለ ትካል ክንዲ ዝሽየጥ ኣሎ ክንዲ ዝሽየጥ ኣሎ ብቴሌፎን እዮም ሰባት እንድሕር ዝተፈላለየ ፊልሚ ወይ ከዓ ናይ ዎል ስትሪት ፊልሚ እንድሕር ትሪኢ ተኾንኩም ሰባት ብቴሌፎን እዮም ትሬድ ዝገብሩ ነይሮም ዝብል ታሪክ ኣለዎ ማለት እዩ ብሓፈሻ ሕጂ ኣብዚ ሕጂ እዋን ግን ሓደ ወዲ ሰብ እቲ ናቱ ፓራዳይም እቲ ናቱ ኣብ ማርኬት ኣብ ቁጠባ ናይ ዓለም ዘለዎ ኣረኣያ ቀይሩ ስለ ዝኾነ ብዙሕ ነገር ብምንታይ ዝኽእል ኣነ ንስኻትኩም ከም ንፈልጦ ብምንታይ ኢኻ ትሬድ ትገብር ማለት እዩ ብኤሌክትሮኒክስ ወይ ብዲቫይሳት ብቴሌፎን ዲኻ ብላፕቶፕ ድዩ ብዓበይቲ ስክሪናት ድዩ ኢኻ ትሬድ ትገብር ማለት እዩ ዳስ ዋይ ከዓ እዞም ሴንትራል ባንክ ነንሕዲኦም ትሬድ ንክገብሩ ዝጥቀምሉ ኣልጎሪዝም ኢንተርባንክ ንብሎ ማለት እዩ ወይ ከዓ ብሓፂሩ እንታይ ኢልና ክንፅውዖ ንኽእልና IPDA ኢልና ንፅውዖ IPDA ማለት ከዓ እዛ ናይ ኣብዛ ላዓሊ ዘላ አብሪቬሽን ማለት እዩ ኢንተርባንክ ፕራይስ ዴሊቨሪ አልጎሪዝም ኢንተርባንክ ፕራይስ ንላዕልን ንታሕትን ክኸይድ ወይ ከዓ ንሳቶም ናብ ትደልይሞ ዘለዉ ቦታ ንኽበፅሕ ዝጥቀምሉ አልጎሪዝም ወይ ከዓ ናይ ኮምፒውተር ሲስተም እዩ ደዛርበና ዘሎ ማለት እዩ ሕጂ ንሕና ኣብዚ ሲስተም እዚ ወይ ከዓ እዚ አልጎሪዝም እዚ ከመይ እዩ ዝንቀሳቐስ ጠባያት ናቱ ከመይ እዮም ንላዕልን ታሕትን ክብል ከሎ እንታይ ዓይነት ምልክት ወይ ከዓ እንታይ ዓይነት ዓሸራ ይገድፈልና ዝብል ትምህርቲና ቆሚቕና ክንመሃር ማለት እዩ ሶ نغزل نابكال ناتنا بيج اوكي ريكارد تقبر على ريح نريا على غابتنا تمرت مهاب بزوع جزي جيجاتا زقات مكا سكرين ريكارد في جبل صنحيو حيو تدغمو مالتيو قال نغري اوكي سو نغزل ويل حجي ابزخم تري وزلهم زي حنت زي مالساي اوكي ابزاس ارزيا حنتي نطبوكمي نامنت حجي انتي نحن نريد احنا ابزانا انتربانك برايس ديليفري الجوريزم تبل زال انتي نحن نريد احنا سنترال بانك ان حديهم تريد زغبرلو الجوريزم IPDA يبحال لنا لنا دحوريغا نحن ابينا تريد نغبر زبلك مسي سلازي اذا ناي فيد تبل زال سنترال بانك كنوصل علينا مالت سي سنترال بانك زي ام سوسدنايا حجينا بكتا خاليتي بيجناتنا هنقصلينا مالت اوكي حجي تاز وصلنا يا سنترال بانك زي فيد نبلا اوكي سنترال بانك صراحناتهم تايلنا لنا ገንዘብ መፍራይ እዩ ገንዘብ አፍሬም ዳይሬክትሊ ነ ታይድ ባላይ ቦም ነው ፐብሊክ አይኮኑ ዝቦ ወይ ካ ፐብሊክ አይኮኑ ሴል ዝገብርሎም ማለት እዩ ንመንም ሴል ዝገብርሎም ሴንትራል ባንክ መጀመሪያ ይገዙ ድሕሪኡ መጀመሪያ የፍሪዩ ሶሪ ጀነራል ባንክ የፍሪዩ ፕሮዳክት አለው ገንዘብ አለው ድሕሪኡ ንመን ሂቦ ማለት ሴንትራል ባንክ ምስ ትሬደር ምሳና ትሬደራት አይኮን ትሬድ ዝገቡ ባንክስ ፋይናንሻል ኢንስቲትዩሽን ቢግ ፋይናንሻል ኢንስቲትዩሽንስ የምትጥሎም ማለት እዩ ና አቤቲ ባንክታት ኣብ ትሕቲኦም ዘሎ ባንክታት ኮመርሻል ባንክታት ዝባል ማለት እዩ እጃ ሓንቲ ሃገር سنترال بانك الله أفتحت سنترال بانك خا كوميرشال بانك زبالو نعمل كمية مسور كنا حالكم تناي بانك سيستم مالتي تناي فوركس وتينا ندري قلنا سنترال بانك جنزب يفرمو نعملت حمشة ميتاويت انترست ريت بيروح بوم غالي حمشة ميتاويت لو انترست ريت بومو زوم
ቢግ ኢንስቲትዩሽንስ ወይ ከዓ ኮመርሻል ባንክስ ንብሎም ዘለና ኸ ንኻልእ ንብሮከራት ድዮም ወይ ከዓ ንህዝቢ 7% ኢሎም ክብዎ ክእሉ እዮም ማለት እዩ 2% እዚኣቶም ኣትሪፎም ክብዎም ክእሉ እዮም ማለት እዩ ኣብዚ ናይ ፎሬክስ ንምፃ ሕጂ ሴንትራል ባንክ ምስ መኒ ትሬድ ዝገብር ተላ ምስ ኮመርሻል ባንክስ ኤንድ ቢግ ፋይናንሻል ኢንስቲትዩሽንስ ዓበይቲ ናይ ቁጠባ ትካላት እዩ ትሬድ ዝገብር ትሬድ ይገብር ከለኻ ብክንደይ ከም ዝቦም ዘለኻ ምሳቶም ሴል ይገብረሎም እዩ ማለት እዩ ሴል ይገብረሎም ድሕሪኡ እዞም ኮመርሻል ባንክስ ንብሎም ዘለና ኸ ተቐቢሎም ኣሎ ዝተወሰነ ሚእታዊት ድዮም ዝተወሰነ መልክዑ ተቐቢሎም ኣሎ ድሕሪኡ ምስ ተቐበልዎ እንታይ ይገብሩ ነዞም ኦንላይን ብሮከርስ ስሞል ፋይናንሻል ኢንስቲትዩሽንስ ንዓቶም እዚኣቶም ካ ሴል ይገብሩሎም ተማሳልኻ ባይ እውን ይገብሩሎም ማለት እዩ ያ እንታይ ማለት እዩ ኦንላይን ብሮከርስ ናተይ ናትኩም ብሮከራት ማለት እዩ ብሮከር ኢልና ንጥቀመሎም ዘለና ኣፕሊኬሽናት ወይ ከዓ ብዲሞ ጌርና ባክቴስ ንገብረሎም ዘለና ኣፕሊኬሽናት ንዓቶም ይሸጡሎም ማለት እዩ ወይ ከዓ ንኣሽቱ ዝኾኑ ናይ ቁጠባ ትካላት ከዓ ይሸጡሎም ኦኬ ሸይጦምሎም ኣለዉ እንድሕር ደኣ ክመልስሎም ተደልዮም ከዓ ተመሳሳሊ ባዕሎም እዚኣቶም ይገዝኡሎም ማለት እዞም ኮመርሻል ባንክስ ኤንድ ቢግ ፋይናንሻል ኢንስቲትዩሽንስ ወይ ከዓ እዞም ኣብዚ ዘለዉ ማለት ኣብዚ ሊስት ዘለዉ ይገዝኡሎም ማለት እዩ ኦኬ ብተመሳሳሊ እዞም ኦንላይን ብሮከርስ ስሞል ፋይናንሻል ኢንስቲትዩሽንስ ንብሎም ዘለና ከዓ ንዓና ንኢንዲ ክሊየንት ዝበሃል ወይ ከዓ ሪቴል ብሮከርስ ወይ ሪቴል ትሬደርስ ካምፓኒታት ወይ ከዓ ውልቀ ሰባት ድዮም ገለ ንዓና ይሸጡልና ማለት እዩ ሴል ኤንድ ባይ ከም ንገብር ይፈቅዱልና ማለት ሴል ይገብሩልና at the same time እንድሕር ደኣ ብዘዋጋፅኦም እንድሕር ደኣ ባይ ንሕና ክንሸጥ ተደሊና ክገዝኡልና ክእሉ ንገዝእ ተደሊና ከዓ ፈቃድጉና ማለት እዩ ሶ ሕጂ ንሕና ካብዞም ኣብዚ ዘለዉ ማለት እዩ ዝተወሰነ ነገር ነትርፍ ኢና ዝተወሰነ ነገር ንረኽቦ ኣድቫንቴጅ ኣሎ እዩ ክብለኩም ከለኹ ሕጂ ሌቨሬጅ ንኣብነት ተመፂና ሕጂ ሌቨሬጅ ሓደ ካብቲ ኣድቫንቴጅ ሌቨሬጅ ንኣብነት 100 ቅርሺ እቲኻ ወይ ከዓ $100 እቲኻ እንድሕር ደኣ ከም 1000 ኮይና ቫልዩ ክቡኻ ዝኽእሉ ተኮይኖም ንኣብነት ሌቨሬጅ ናትና 100 ተኮይኑ 1 to 100 ተኮይኑ ያ ሕጂ ሌቨሬጅ ናትና 1 to 100 እንድሕር ደኣ ተኮይኑ 100 እቲና ታይምስ 100 ኢና ንገብሮ ማለት እዩ ማዕረ ክንዱ ቫልዩ ክህበና ኣሎ ማለት እዩ ወይ ከዓ እቲ ናትና ገንዘብ ማዕረ ክንዱ ቫልዩ ንክህልዎ ክሕግዘና ክእል ማለት እዩ ኦኬ ሶ ኦፍ ኮርስ ሌቨሬጅ ክበዝሕ ከሎ እቲ ናይ ምክሳር ተኽእሎ ናትና ንዓለ ከም ዝኸውን ኩላትና ንሰማዓሉ ሓቂ ማለት እዩ ወይ እውን ዝሓለፈ ተማሂርና ነርና ብዛዕባ ስፕሪድ ኮሚሽን ሌቨሬጅ ዝብል ትምህርቲ ተማሂርና ነርና ኢና ማለት እዩ ስለዚ እዚ አይፒዲ እንብሎ ዘለና ዝሰርሓሉ ሲስተም ከምዚ ዓይነት ሲስተም ሕጂ ንሕና እንታይ ኢና ዝብል ዘለና ኣብዚ ዘለዉ ሪቴል ትሬደራት ሓደ ክፋል ኣለና 2 3 4 ክፋል እዞም ብምልኦም እዞም ዓበይቲ ካብ ሴንትራል ባንክ ጀሚርካ ክሳብ ሪቴል ብሮከርስ ወይ ከዓ ሪቴል ትሬደርስ ንብሎም ዘለና ዕላማናቶም ሓንቲ እያ ማለት እዩ ኩላቶም እንታይ እዮም ኣብዚ ማርኬት መፅኦም ዘለዉ ገንዘብ ንምትራፊ ማለት እዩ ዝተወሰነ ሚእታዊ ገንዘብ ንምትራፊ ማለት እዩ ኦኬ ሕጂ ገንዘብ ንምትራፍ ተኮይኑ ዓብይ ማርኬት እዚ መን ካብ መን የትርፍ ፍሉጥ ማለት እዩ ኩሉ ግዜ መጀመርያ ሴንትራል ባንክ እዮም ብዙሕ ዘትርፉ ድሕሪኡ እዚኦም ዓበይቲ ባንክታት ኣብ ዘለዉ እዮም ዘትርፉ ድሕሪኡ ብሮከራት እዮም ዘትርፉ ድሕሪኡ ኢና እቶም ኢንዲቪጁዋል ትሬደርስ ዝበሃል ገንዘብ ከነትርፍ ንኽእል ማለት እዩ ምክንያቱ ከከምቲ ናትካ ዕብየት ኢኻ ተትርፍ ትኽእል ማለት እዩ ሶ እንታይ ኢና ክንገብር ሕጂ ግን እንታይ ኢና ክንገብር ንሕና ከም ሪቴል ትሬደራት ማለት እዩ ኣብዚ ሴክሽን እዚ ከም ዘለና ማለት እዩ ካብዚ ጉጅለ እዚ ወፂና ከመይ ገርና ምዞም ቢግ ኢንስቲትዩሽንስ ትሬድ ክንገብር ንኽእል ምዞም ዓበይቲ ካምፓኒታት ንሳቶም ሙቭ ዝገብሩሉ ወይ ከዓ ንሳቶም ዝንቀሳቀስሉ ወይ ትሬድ ዝገብሩሉ ስልቲ ኢና ክንማሃር ማለት እዩ ከመይ ገርና
مساعتهم تريد نقبر نخل تريد نقبر كلهم نتقاملوا سلتين تاي إن عن رجع مالتي سو نبقى على بيج على فوق مين أوكي هجي أبزيار استزياغات تبلالا تبعنا من حاسكم مالتي what is market paradigm why do we need to change our paradigm shifts our paradigm اوكي هجي paradigm shift يدلك اندحر دا كابتوم ناي ولك سبات تريدرات وسيخا نصم عبيتي بيك انستيتيوشنز بحالو اندحر دا ناتوم سلت تتقيم كا تريد كتقبر تخونكا paradigm يدلك paradigm shift يدلك مالتي what is paradigm مجمريا كنجلس paradigm تاي مالتي paradigm مالت نورمال كيلت وحول مالتي paradigm مالت اب عالم زلك الرأي وياب حدا نجر زلك امنت الرأي يجلس مالتي سلازي بخال أزراربا نحنا أبزينا فوركس ماركت أتوكرنا نمهار سلزلنا أب ماركت زلك الرأي ناتك امنت انتاي المعجة فولتو نجر انتاي يو بارادايم مالتي انت هردا جيجا زغون الرأي تنيرك وي امنت تنيرك ماركت ميبي قد محجي سابورت اند ريزيستانس بريك اوت تريدر استفرالي عن استراتيجي تتقوم تنيركم حاجة كنت أقول لنا مالج كابتي ناي ريتيل ويكا uninformed money زبال مالجي كابو وتينا ماركت بملكة big institutions عبيتي تكالات نايقود طبعا سنترال بانكين كمي قروا تريد سكوب نحنا كمي قرنا مساعتهم تريد نقبر نخيل زبل حساب ويكا تنسى حسابنا عن بس مالجي so أبزي كم تري وزن لهم إذا تري وزن لهم سري أبزي حدا عالي كأسوز مسل كبيب نقرأ لنا أبز خاني يشتي سمارت ماني زبل صحف زلوا خاني يشتي كأسوس مسل كباب نقرأ لنا أبز خاني لنا جمد مسحب لنا مالج جنتي مالج ناي سايكل النهارده أقوى تفلت وطغونكم كم زي زبالة عين التاج بعلونه ناي سايكل تبيدال ناي سايكل نبلو مالتي بيدال so نت بيدال مسرقة سكايو يوتنا إذا حريت قام مازن كاساس أيقون إذا حريت قام ماين كاساس فلذي جلسة وقت هيدا كحاسب خوليهم أتنا إذا حريت قام ماين بيدال زن كاساس أسوي نخبل خوليهم maybe إن دارنا بزعبا سايكل عفلت وزلهم تخيلهم جن نو تبيدال إيو نتنا إذا حريت قام مازن كاساس أسوي نخبل زارب خوليهم مالج so أنتي نان نجبر زلنا smart money لو بزي أبزخا speculative uninformed money على smart money انتهي مالتي smart money مالت ب central bank big institutions professional trader زونن جنزب مالتي speculative uninformed money مالتك زي نقطعو بزعباز ماركت زلوهم الرأيان جيجا زخون سبات زحازو جنزب مالتي retail traders بالو بخال أزهر retail traders مالت بدحريت مني market شرح زلو who is the market maker وكازم central bank نقول بدلنا نماركت كم يقرون كم زنك أساسه زينو كل سباتيم مالتي عفرتو زي بلوم سباتيم أبزي عب سيركل زلو مالتي زوم أبزي عب سيركل زلو نابنت بلوم كلتا مليون كون قولهم كلتا مليون سبات كون قولهم مالتي وزم أبز سمارت ماني بلوم زلنا ويكا سمارت ماني زونو سبات جن ويكا تكالات جن عبيت تكالات يوم كده خال سنترال بانك يوم مالتي ويكا بروفيشنال تريدر عتم مالتي انتاي قبر لو فولت يوم سلازي زوم ريتيل تريدر عتم بلوم زلنا انتاي لهم حاسبو نحنا إنا نماركت ننقص نحنا إنا نماركت ننقص نحنا سيل كنقبر كلنا ماركت يورد نحنا بايك نقبر كلنا يوصل سيل كنقبر كلنا يورد بايك نقبر كلنا ها يوصل support and resistance supply and demand እንዳወሉ ይዛራሉ ብሎ ማለት ነው ይካ ሆም ኡዝብል assumption አለው ማለት ነው እምነት አለው ኮሚሎም ያሐስቡ ማለት ነው እዞም ስማርት ተሐቅ ግን ታይ እዞም ስማርት ማኒ ገንዘብ ወኒኖም ዘለው ተካለተ እንቀሳቀሱ ማለት ነው
كم يكون من الغالينا ماكينة نبصع ماكينة منيو واناتي من قصاص ناتا موتور ناتاينو موتور الماكينة من قصاص موتور ينقص الماكينة بحريقة نبتدي اللي وزنه بوتا نخبرت نمني تكمل مالتي نغرغوا ما نتا ماكينة يتكمل مالتي إذا تماسا لقومي إذا سمارت مان زون نتكالا بالإنتر بانك ويكا IPDA نبلوزنا مالتي إنتر بانك برايس ديليفري ألغوريزم بزبال سيستم تتكيمو نماركت نساتهم نبدلي وبوتا يبصحوا ينقصوا مالتي بحريقة نايزهم uninformed ماني حيزهم زلوا ويكا ريتيل تريدرز نبلو بزلنا سبات ناتهم ستوب لوس بمهران نزيقهم أبزلوا ليكويديتي قبروا مالتهم كالغر أبدس بلو بجزء ليكويديتي بروفايدر إمزياتهم ليكويديتي بروفايدر تبع سنترال بانك جنزب برينس قبر أبدس بلو جزء نتجنزب حسرن خبرن قبروا خلي مالتي جن سنترال بانك كالوت بيج انستيتيوشنز جنزب متراف سوي زغونه نايزوم ريتيل تريدراتهم لو بزلنا أبزي زلو سبات ناتهم ستوبلوس بمهرام اليوم نزيعاتهم كم ليكويديتي بمقبار بمخسار مالتي جنزب كخعبوا تقولوا مالتي so ICT ويكا مايكل دايبل زيعاتهم لايونيوم زيعاتهم كا ليميوم نعمت لايون دهم تكنترولي ويس ليميوم تكنترولي لايون or just engine or wheel موتور ناخد كنترولي ويس قام ناخد كنترولي دابله يزقلصو مالتي هجي نسخاتكم ناتكم بارادايم شيفت تغيروا عليكم زبلنا زول انتايو كابزي وصيكم كابزي ناي ريتيل تريدرات حتى ناي ماركت ويكا ماركت زلكم رايا وصيكم مسوم بيج انستيتيوشن سنترال بانك مسوم عبيت بانكات كميغركم تريد تكبروا يوم كتمهار زلكم ويكا اينا هن مهارات تمرت مالتي اوكي نعملت كاله ابنت كبوكم دحردا دخبركم تخيل زناي بارادايم مالتي نابنت دك سبات نبل ابزي بمنجد ملكح نرايو كم زعيت منجد لو نبل حجي اوكي اذا منجد زيا ابزخا نبل 4 سبات لو نبل 4 سبات لو حجي تقدم ايسب بزي اجيرو خيدو تحريخا بزي اجيرو خيدو كالاي سبون تما اسالي ناتو اسر تقتلو كيدو سالساي سب تما اسالي ناتو اسر تقتلو كيدو رابعاي سب جنتاي غيرو بزي منجد زي اخيدو منجدو حسدي يكون زبل قالو قداي ابنت ياندر زلنا هجنتاي غيرو مالتي ناتو بارادايم قيرو مالتي سبزي اوف كورس اتز مروصو بارادايم كانتاي غير مالتي تخكلي نيرو واي نابت بزي غير كما حد اندحردا تنيرو قرم حجي مخاريو تنوحات نايت من قدريو بس تغيروس شورت كوت هايكم مدزارب زلوغن كان دي أقوراج قالي كون اندرزلنا انتايو بارادايم شيفت ناتكا كابتي قرم حجي سبات تريئو وزنبرو ويكا خالقو تريدرات تريئو وزنبرو بماركت اب ماركت زلو ما تانتا زنبرة وصيخا بملكع توم ماركت ميكر نماركت بسرحو وزلو سبات بملكع ناتوم نماركت مرعي مالتي ስለዚህ እዚህ ናይ ፓራዳይም እዚ መስል ማለት እዩ ካልእ ንምንታይና ፓራዳይም ናትና ቀር ዘለና ዝብላሉ እዚ ኦፍ ኮርስ ቅድሚ ሕጂ ንፈልጦ ዝነበርና አፍልጦ ወይ ከዓ ቅድሚ ሕጂ ናትና ዝነበረ እምነታት ኣብ ናትና ውሳኔ ናትና ጠባይ ምስ ሰባት ዘለና ርክባት ምስ ማርኬት ዘለና ኢንተራክሽን ወይ ከዓ ኣብ ማርኬት ዘለና ትርዲት ቀይሮ ስለ ዝኽእል ካብቲ ቅድሚ ሕጂ ዝነበረ ናይ ቅድሚ ሕጂ ዝነበረ ገዲፍና ርሲና ማለት እዩ نابزي سمارت ماني زبال مزوم عبيت كامبانيات كمي غيرنا تريد كنقبروا نخيلنا تمرت غنصنع مساي تغطوا المالتي نحرا زخبدكم تلي ويكا زخبر تمسيل خا اكشولي ابناي لايف تمرتنا اسفينا نقولصو نخيلنا حجي كن تغزين محصار مالتي نحلف ابلي خا تايبلنالو elements to a trade set up حجي نابزينا ICT ጽንሰ ሐሳባት ናቱ ለና ማለት እዩ
ትሬድ ንክንገብር ደዲልና ንጥረ ነገራት ወይ ከዓ ኤሌመንትስ እንድሪና ማለት እዩ ክልተ ኣብዚኦም ትሪኦ ዘለኹም ክልተ ኦፕሽን ኣለና ሓደ ኤ ብለና ኣሎ ኤ ኮንቴክስት ኦር ፍሬምወርክ ሰራውንዲንግ ደ አይዲያ ነዚ ካብ ስፔኩላቲቭ ኣን ኢንፎርሜድ ማኒ ወፂና ኣብ ስማርት ማኒ ዝውኑ ሰባት ወይ ከዓ ምስ ማርኬት ሜከር እንድሕር ትሬድ ክንገብር ተኮይና ወይ ከዓ ነዚ ናይ አይሲቲ ንብሎ ዘለና ሓሳባት ወይ ከዓ ፅንሰ ሓሳብ ማለት እዩ ከሊልዎ ዘሎ ሓሳብ ወይ ከዓ ዓብይ አይዲያ እንታይ እዩ ኤ ኤንድ ቢ ማለት እዩ ካብዚኣቶም ዝወፅእ ትምህርቲ ይኮና ንምሃር ማለት እዩ ኣክቹዋሊ ዕሙቕ ኮይና ክንሪኦም ንኽእልና ግን መጨረሻ ዞሩ እንታይ ኢና ክንጥቀም ማለት እዩ ነዚ ሓሳብ እዚ ዳርጋ ከሊልዎ ዘሎ ማዕቀፍ ክንብሎ ንኽእልና ብትግርኛ ማዕቀፍ ናይዚ ኩሉ ሓሳብ ወይ ከዓ ንመሃሮ ዘለና ኮንሰፕትስ ስትራቴጂ ኣብዘን ክልተ ዝተመስረተ እዩ ማለት እዩ ሕጂ ሎማዓንቲ ብዛዕባ ኤ መግለፂ ክበኩም እዩ ብቀፃሊ ኸ ብዛዕባ ቢ ኸ ንሪኢና ማለት እዩ ብዛዕባ እዞም ኢኩሊብሪየም order block fair value gaps and liquidity voids liquidity pools and histograms ዝብል ዘሎ ንናቱ ቪድዮ ክንወይዳ ማለት እዩ ሎሚ ግን ብዛዕባ እዚኦም ኣብዚኣ ዘለዉ ኣርባዕተ ነገራት ክንመሃር ኢና ማለት እዩ ቀዳማይ ኮንሶሊዴሽን ኢና ንርኢ ኮንሶሊዴሽን ዝሓለፈ ኣብ ማርኬት ስትራክቸር እንታይ ኢልና ነርና ማርኬት ናብ ሰለስተ ሸነኽ ዝንቀሳቐስ ኢልና ነርና ቀዳማይ ኣብ ትሬንድ ክኸውን ይኽእል እዩ ማርኬት ከምዚ እናበለ ንላዕሊ ክወፅእ ከሎ እዩ ካልኣይ ሳይድ ዌይ ኮንሶሊዴት ትገብር ከሎ ኢና ነርና ማለት እዩ ሳልሳይ ከዓ ዳውን ትሬንድ ማርኬት ንታሕቲ ክወርድ ከሎ ማለት እዩ እዞም ማርኬት ዝንቀሳቐሰሎም ሰለስተ ነገራት ፀሪሕና ነርና ማለት እዩ ሎሚ እንታይ ክንሪኢና ኮንሶሊዴሽን ሓደ ክንሪኦ ዘሎ ኮንሶሊዴሽን ማርኬት ኩሉ ግዜ ካብ ኮንሶሊዴሽን ዝጅምር ንብላ ኣለና ማለት እዩ ማርኬት ካብ ኮንሶሊዴሽን ዝጅምር ተኮይኑ ኮንሶሊዴሽን እንታይ ማለት እዩ ንርአ ንኣብነት ኮንሶሊዴሽን ማለት ማርኬት ከምዚ እንዳበለ ክንቀሳቐስ ከሎ ኢልና ነርና ካብ ኮንሶሊዴሽን ኣብ ስእሊ ከም ትሪእዎ ዘለኹ ማለት እዩ ካብ ኮንሶሊዴሽን ናበይ ዝኸይድ ናብ ኤክስፓንሽን ዝኸይድ ካብ ኮንሶሊዴሽን ናብ ኤክስፓንሽን ኮንሶሊዴሽን ማለት ከምዚ ምእካብ ማለት ዓይነት እዩ ከምዚ ትሪእዎ ዘለኹም ዓይነት ሬንጅ ክፈጥር ከሎ ማለት እዩ ካብ ኮንሶሊዴሽን ማርኬት ናበይ ይኸይድ ናብ ኤክስፓንሽን እዩ ዝኸይድ ኤክስፓንሽን ከንታይ ማለት እዩ ኤክስፓንሽን ምዝርጋሕ ምውርዋር ምምጣጥ ማለት እዩ ሓደ ነገር ተጨቢጡ ነይሩ ድሕሪኡ ክፍንጣሕ ከሎ ክዝርጋሕ ከሎ ኤክስፓንሽን ንብሎ ማለት እዩ ስለዚ ማርኬት ኮንሶሊዴት ይገብር እሞ ድንገት እንታይ ይገብር ኤክስፓንድ ይገብር ኤክስፓንድ ምስ ገበረ ካብ ኤክስፓንሽን ናብ ክልተ ክኸይድ ይኽእል እዩ ንኣብነት ካብ ኮንሶሊዴሽን ናብ ኤክስፓንሽን ኢልና ኣለና ኦኬ ካብ ኤክስፓንሽን ከናበይ ክኸይድ ይኽእል ናብ ክልተ ክኸይድ ይኽእል ሕጂ ናበይ ክንሪኢና ናብ ሪትሬስመንት መጀመርያ ክንሪኢና ናብ ሪትሬስመንት ክኸይድ ይኽእል እዩ ካብዚ ናብዚ ክመፅእ ይኽእል እዩ ማለት እዩ ሪትሬስመንት እንታይ ማለት እዩ ሪትሬስመንት ማለት ከዓ ካብ ኤክስፓንሽን ንድሕሪት ክምለስ ይኽእል እዩ ዝተወሰነ ክምለስ ይኽእል እዩ ከምዚ ኢሉ ክምለስ ይኽእል እዩ ንብላ ኣለና ድሕሪኡ ካብ ሪትሬስመንት ኸ ክገብር ይኽእል እዩ ካብ ሪትሬስመንት ኸ ናብ ኤክስፓንሽን ኢን ሴም ዳይሬክሽን ብለና ኣሎ ናብቲ ተበጊስዎ ዘሎ ኤክስፓንድ ክገብር ደጊሙ ክገብር ይኽእል እዩ ከምዚ ዝሪኦ ዘለኹ ከምዚ ኢሉ ክወፅእ ይኽእል እዩ ማለት እዩ ድሕሪኡ ኸ እንታይ ክገብር ይኽእል ድሕሪኡ ኮንሶሊዴት ክገብር ይኽእል ካብ ኮንሶሊዴት ይገብር ድሕሪኡ ኮንሶሊዴት ይገብር ከምዚ ይገብር ካብ ኮንሶሊዴሽን ከናበይ ክኸይድ እዩ ካብዚ ኮንሶሊዴሽን እዚ ናበይ ክኸይድ ያ ካብ ኮንሶሊዴሽን ናበይ ክኸይድ ኢልና ነርና ካብ ኮንሶሊዴሽን ናብ ኤክስፓንሽን እዩ ዝኸይድ ኩሉ ግዜ ስለዚ ማርኬት ኩሉ ግዜ ኩሉ መዓልቲ ሰሙናዊ ይኹን መዓልታዊ ወርሓዊ ዓመታዊ ነፍሲ ወከፍ ደቂቕን ነፍሲ ወከፍ ሰዓታትን ማለት እዩ እዚ ትሪኦ ዘለኹም ሰርክል ይጥቀም ማለት እዩ እዛ ሰርክል እዚኣ እያ ታበቃ ሓሳብ እቲ ቢግ ፒክቸር ናይ አይሲቲ ኮንሰፕት ወይ ከዓ ማይክል ጄ ሃንድልስተን ዝበሃል ሰብ ሒዝዎ ዝመፅእ ሓሳብ ወይ ከዓ ናይ ማርኬት ኣረኣእያ ሓዱሽ ሓሳብ ማለት እዩ እዚኣ ማለት እዩ ሓደ
كالين أبيك مسين عجوها ماركت إلنا لنا ماركت كاب كونسوليديشن أبزين متى ماركت كاب كونسوليديشن ناب إكسبانشن يزغيد إلنا لنا أوكي ناب إكسبانشن يزغيد إلنا كاب إكسبانشن أوكي ناب إكسبانشن كاب إكسبانشن كان أبيك خيد خيد ناب كل تناجري خيد لنا ونياتو بزي عمل كعزيارينا هنا بزي ملك عزخا أمرينا مالتي سلازي ناب كل تناجري خيد خيد لنا ناب إكسبانشن ناب ريترسمنت ويكا ريفرسال مالت ريترسمنت مالت إذا بسأل عن ملك تخيوا زلاب زي أزل يا مالتي ريترس إن حريت قرب سوشن من ملاس مالتي ريفرسال كاب إكسبانشن ناب ريفرسال خيد خيد ريفرسال تاي مالتي تقليلهم من لس خيد تاي مالتي تقليلهم من لس خيد كن بالكلنا expand خابز جبرو كاب consolidation أب expansion خابز خورو درجة بوتا تمارسو نجحريت كورد خيل خمسينو مترويزلهم خمسة فترة خيل الحريقة كاب reversal كان أبيك خيل خيل ناب expansion in opposite direction بلنا الحريقة نجحريت كملس خيل opposite direction خابز هم ترويزلهم ريفرس غيرو الحريقة نلعب على خمسين خبز خيلي مالتي أوكي الحريقة تعجب برخل الحريقة متجرشة كابزي كم تريو زلهم expansion in opposite direction كابزي بزلها consolidate يجبر consolidate يجبر يخيل كاب consolidation كان نبي يزغي نبي expansion كل جزء ماركت كاب consolidation نبي expansion يزغي أنا سأزبلكم ترايكون أتوهم تريو تقوليو أتريدين فيديو أب استفر عليه بلاتفورمات أتوهم كتريو تقوليو كل جزء always starts with consolidation and always goes from consolidation to expansion market كل جزء كاب consolidation ناب expansion كم زخيد ما حاجة يدلكم عليه never لنا لو بس لهم تريو زلهم never كاب consolidation ناب retracement قبل شيء تحاسبوا بلكم كاب consolidation reverse قبلكم تحاسبوا بلكم كمي مالتي عبد سيلنا عملت رأي عملت ماركت حجي اوكي consolidate كيرو نقول لنا consolidate مسجبر expand يجبر كاب expansion retrace كيرو حريو expand كيرو حريو consolidate كيرو زي عزم الحريو مساعات هو never retrace بلنا consolidate مسجبر retrace زجبر المهنيات يقولون هذا كله reverse وين يجبر كاب consolidation تقولي لهم دي لهم لا سايكل already the consolidation علينا كاب the consolidation زي reverse زجبر الزخ تقولات never مالتي أكيد يعني زي أخذ فلتوا لكم high probability ويكا العود زخونة أطاويتات العود زخونة الرادع ماركت كلكم تقولين مالتي خالد expand مسكبر ماركت expand مسكبر ماركت consolidate تجبرنا جمرة حب consolidation دي جمبرين لنا consolidate كيرو حريو expand كيرو هذا جزء expand مسكبر نبكل تدايخي وي retrace جبر خل وي retrace جبر خلي خمسينو قصة خليو وي كات تقولي لكم اللي سخلي مالتي تزيكوين كاب expansion ناب consolidation أكين market كم زيجري كأساسي تريودلو expand جب هي consolidate أيجبرني never لنا لو مالتي so إزاي تفلتوا لكم مالتي اوكي سلازي كم تريودلهم بعرفش نحرها زي ترديكم أب ماركت أتينا أبنا لايف تمرتنا مالتي بوجينا نقولنا لكن مقلاد تدري يكون simply أتيهم تريود خليهم consolidation time مالتيو expansion retracement reversal زبل already قلت لكم مالتيو أب trading view أتيهم تريود خليهم maybe أب كتصالي كلاسنا هنرينا مالتيو so أبزي فيديو إذا داروا لكم تمرتي إزي مرسل نيرو أب كتصالي بغالة تمرتي كسامنا الرغب سنايو ciao